ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ዓርቢ 16 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ንፍልም ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ፈለማ ቀንዲ ነጥብታቱ። ትማሊ ብዝተገብረ መርመራታት 35 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 72 ድማ ተፋንዮም። ኮሌጅ ሕርሻ ሓመልማሎ 327 ተምሃሮ ብቐዳማይ ዲግርን ዲፕሎማን ኣመሪቑ። ኣብ ዞባ ደቡብ ብወፍሪ ተምሃሮ ንልምዓት ኣድማዒ ስራሕ ይሰላሰል ኣሎ። ኣብ ምዕራብ ኤውሮጳ ብሓደጋ ዕልቕልቕ ሰብኣውን ንዋታውን ክሳራታት ይወርድ ኣሎ። ኣብ ደቡብ ኣፍሪቃ ብዝተወልዐ ናዕቢ ናይ ዝሞቱ ሰባት ቁጽሪ ልዕሊ 100 በጺሑ። ቀዳማይ ሚኒስተር ሊባኖስ ኮይኑ ዝተረቑሐ ሳዕድ ኣልሓሪር ብወለንትንኡ ካብ መዝነቱ ወሪዱ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ 15 ሓምለ ኣብ መወሸቢ ማእከላት ዞባታት ማእከል፣ ዓንሰባ፣ ሰሜናዊ ቀይሕ ባሕርን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 35 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 12 ኣብ ኣስመራ ዞባ ማእከል፣ 12 ኣብ ከረን ዞባ ዓንሰባ፣ ሽዱሽተ ኣብ ባጽዕ ዞባ ሰሜናዊ ቀይሕ ባሕሪ፣ ከምኡውን ሓሙሽተ ኣብ ዞባ ጋሽ ባርካ፣ ማለት ኣርባዕተ ኣብ ዓሊ ግድር፣ ሓደ ድማ ኣብ ሃይኮታ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ደቡብ ተዓቒቦም ዘድሊ ክንክን ክግበረሎም ዝጸንሑ 72 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6382 በጺሑ ኣሎ። 6020 ካብዚኦም ሓውዮም ዝተፋነዉ፣ 30 ብሞት ዝተፈለዩ፣ 332 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 15 ሓምለ 2021። ኮሌጅ ሕርሻ ሓመልማሎ ትማሊ ኣብ ዘካየዶ መበል 14 ስነ ስርዓት መመረቕታ፣ 56 ሚእታዊት ደቂ ኣንስትዮ ዝርከብኦም 327 ተምሃሮ ብቐዳማይ ዲግርን ዲፕሎማን ኣመሪቑ። ጋዜጠኛ በርሀ ኣስፍሃ ብመልክዕ ጸብጻብ ንዘዳለዎ ትሕዝቶ ኣዲብ ዓብዱ። ኮሌጅ ሕርሻ ሓመልማሎ 15 ሓምለ ብዘካየዶ ንቅጥዕታት ምክልኻል ኮቪድ-19 ኣብ ግምት ዘእተወ ቅርጡው መበል 14 ናይ መመረቕታ ስነ ስርዓት ብትሽዓተ ዓውድታት ዝመሃሮም ብጠቕላላ 327 ተምሃሮ፣ ማለት 163 ብቐዳማይ ዲግሪ፣ 164 ድማ ብዲፕሎማ ኣመሪቑ። ተመረቕቲ ብዓውድታት ሕርሻዊ ቁጠባ፣ ስነ ፍልጠት ሕርሻ፣ ስነ ፍልጠት ዝራእቲ፣ ስነ ፍልጠት ኣትክልትን ፍረታትን፣ ሃብቲ መሬትን ኣከባብን፣ ሓለዋ ጥዕና ቡቕሊ፣ ሓለዋ ጥዕና እንስሳ፣ ሕርሻዊ ምህንድስና፣ ሃብቲ ባሕሪ፣ ስነ ፍልጠት መግብን ባዮቴክኖሎጂን እዮም ትምህርቶም ዛዚሞም። ዲን ኮሌጅ ሕርሻ ሓመልማሎ ፕሮፌሰር ወልደኣምላኽ ኣርኣያ ኣብ ዘስምዖ ቃል፣ ዕላማ ናይቲ ኮሌጅ ብሕርሻዊ ስነ ፍልጠት ብቑዕ ሓይሊ ሰብ ምፍራይ፣ ኣብ ሕርሻዊ ስነ ፍልጠት ዘተኮረ ምርምራት ብምክያድ መጠን ምህርቲ ብመጠንን ዓይነትን ምዕባይ፣ ከምኡውን ሕርሻዊ ምኽሪ ምሃብን ቴክኖሎጂ ሕርሻ ናብ ሓረስቶት ምስግጋር ምዃኑ ብምጥቃስ፣ ኣብዚ መዳይ እዚ ዘይነዓቕ ኣበርክቶ ይገብር ከም ዘሎ ገሊጹ። ናይ ኮቪድ ፕሮቶኮል መምርሕን ብምኽታል ናይ ኮሌጅ ሓለፍትን ውሱናት መምሃራንን ኣብ ዝተሳተፉሉ ብማንዛ ወይ ቪርቹዋል ምሩቓት ተምሃሮ ኣብ ዘዘለውዎ ኮይኖም ከም ዝምረቑ ይግበር ኣሎ። ራእይ ናይ ኮሌጅ ሕርሻ ሓመልማሎ ብሕርሻ ስነ ፍልጠት ብሉጽ ማእከል ኮይኑ ብቕዓት ዘለዎ ሓይሊ ሰብ ምፍራይ እዩ። ፕሮፌሰር ወልደኣምላኽ ኣስዒቡ፣ ናይ ሓለዋ ጥዕና እንስሳ 4 ዓመት ናይ ዲግሪ ፕሮግራም ናብ 6 ዓመት ክብ ብምባል ብዶክተር ሕክምና እንስሳ ክምርቑ ምእንቲ ካሪክለም ተዳልዩን ጸዲቑን እቲ ፕሮግራም ተጀሚሩ ከም ዘሎ ኣብሪሁ። እቲ ናይ ራብዓይ ዓመት ዲግሪ ፕሮግራም ናይ ሓለዋ ጥዕና እንስሳ ዝነበረ ናብ 6 ዓመት ክብ ብምባል ብዶክተር ሕክምና እንስሳ ክምረቑ ምእንቲ ካሪክለም ተዳልዩ ጸዲቑ፣ ካብ ቀዳማይ ሰመስተር 2021 ጀሚሩ ሓደስቲ ናይ ካልኣይ ዓመት ተምሃሮ ተቐቢሉ እቲ ፕሮግራም ተጀሚሩ ኣሎ። ኣብ መወዳእታ ድማ ተመረቕቲ ንዝቐሰምዎ ፍልጠትን ክእለትን ኣብ ስራሕ ዓለም ንሕርሻዊ ምዕባለ ክሰርሑሉን ፍልጠቶም ክድርዑ ጻዕሮም ከሐይሉን ተላብዩ። ኮሌጅ ሕርሻ ሓመልማሎ ንጥፈታቱ ካብ ዝጅምር 5472 ተምሃሮ ብዝተፈላለየ ዓውድታት ሕርሻ ኣመሪቑ ኣሎ። መደብ ምግራብን ምፍዋስ ማይ ኩዖታትን ንምዕዋት ብደረጃ ሃገር ልዕሊ 4 ሚልዮን ፈልስታት ከም እተዳለወ ይፍለጥ። ገለ ክፋል ካብዚ ድሮ ብክረምታዊ ወፍሪ ተምሃሮ ንልምዓት ክትከል ጀሚሩ ኣሎ። ኣብ ዞባ ደቡብ ብዛዕባ ዝካየድ ዘሎ ንጥፈታት ተምሃሮ ወኪል ኤሪና ፊሊሞን ትካቦ ዘዳለዎ ትሕዝቶ ኣሎ። ሃይሰም መብራህቱ ከቕርቦ እዩ። ኣብ ዞባ ደቡብ ካብ 24 ናይ ካልኣይ ደረጃ ኣብያተ ትምህርቲ ዝተዋጽኡ ተምሃሮ ብዝሳተፍዎ ዘለዉ ክረምታዊ ወፍሪ ተምሃሮ ንልምዓት ኣድማዒ ንጥፈታት ምዕቃብ ማይን ሓመድን ምግራብን ይሰላሰል ኣሎ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ኣዋሃዲ ክረምታዊ ወፍሪ ተምሃሮ ንልምዓት መምህር ተስፋሂወት ግደ፣ ኣብቲ ካብ 7 ሓምለ ጀሚሩ ዝካየድ ዘሎ ወፍሪ ኣስታት 4000 ተምሃሮ ኣብ 12 ንኡስ ዞባታት ተዋፊሮም ይነጥፉ ከም ዘለዉ ብምጥቃስ፣ ብጠቕላላ ልዕሊ 200,000 ፈልስታት ክተኽሉ ምዃኖም ኣብሪሁ። እዚ ወፍሪ እዚ ካብ ዕለት 7 ወርሒ 7 ክሳብ ዕለት 15 ወርሒ 8 2021 ክካየድ እዩ፣ ድሮ እውን ጀሚሩ ኣሎ። ኣብዚ መደብ እዚ ዝሳተፉ ተምሃሮ ኸኣ ካብተን ዝያዳ ዓበይቲ ኣብያተ ትምህርቲ ብብዝሒ ተምሃሮ ዘለወን ዝሓቖፈ እዩ። ስለዚ ኣብ 24 ኣብያተ ትምህርቲ ኣብዚ መደብ እዚ ይሳተፋ ኣለዋ። 24 ካልኣይ ደረጃ ኣብያተ ትምህርቲ ኣብዚ መደብ እዚ ይሳተፋ ኣለዋ። እቲ ዕማም ብክኢላታት ሕርሻ እናተመርሐ ይካየድ ምህላዉ ጠቒሱ ድማ፣ ዘድሊ ናውቲ፣ ፈልስታትን መጽናዕቲ ዝግረብን ዝፍወስን ቦታታት ኣቐዲሙ ተዳልዩ ስለ ዝጸንሐ፣ እቲ ወፍሪ ውጽኢታዊ ከም ዝኸውን ጽኑዕ እምነቱ ገሊጹ። እዚ ወፍሪ እዚ ዝዕመሙ ንጥፈታት ኣብ ክልተ ደረጃ እዮም ዝኽፈሉ። እቲ ሓደ ምዕቃብ ሓመድን ማይን። እዚ ቅናታዊ ዛላ ምስራሕ ብዞባ ደረጃ ኢና ሕጂ ተጠቓሊሉ ክንበብ ከሎ 368,880 ሜተር ክሰርሑ ትጽቢት ንገብር። ቅናታዊ ዛላ ምስራሕ፣ ቅናታዊ ዛላ ምጽጋን 18,240 ቅናታዊ ዛላ ክጽገን መደብ ኣሎ። ከትሪ ምስራሕ 21,284 ሜተር ስኩዌር ክስራሕ ትጽቢት ይግበር። እዚ ኣብ ምዕቃብ ሓመድን ማይን ክኸውን ከሎ፣ እቲ ካልኣይ ክፋል ምግራብ እዩ። ጉድጓድ ፈልሲ ንምኹዓት 193,785 ብፍቕዲ ጎዳጉዲ ክኳዓቱ ትጽቢት ይግበር። ምትካል ፈልሲ 193,785 እቶም ዝተዃዕቱ ጎዳጉዲ ክትከሉ ማለት እዩ። ብደረጃ ዞባ ኣብ ትሽዓተ መደበራት ፈልሲ ዝተዳለወ ልዕሊ 1.3 ሚልዮን ፈልስታት ንምትካል መደብ ከም ዘሎ ዝጠቐሰ ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ደቡብ ኣቶ ገብረሚካኤል በርሀ ብወገኑ፣ ዝናብ ኣብ መብዛሕትአን ንኡስ ዞባታት ጽቡቕ ስለ ዝጀመረ፣ እቲ ናይ ምትካል ፈልስታት መደብ ተጀማሚሩ ከም ዘሎ ሓቢሩ። ካብቲ ክትከል ተዳልዩ ዘሎ ፈልስታት 26 ዓይነታት ኣግራብ፣ እቲ 69 ሚእታዊት ቀላሚጦስ፣ 10.8 ሚእታዊት መበቆላዊ ኣግራብ፣ 20.2 ሚእታዊት ድማ ዘይመበቆላዊ ኣግራብ ምዃኑ ዝጠቐሰ ኣቶ ገብረሚካኤል፣ ብተሳትፎ ተምሃሮ፣ ኣባላት ሰራዊት፣ ውልቀ ገረብቲ፣ ከምኡ እውን ብመንግስታውያንን ዘይመንግስታውያንን ኣካላት ክትከል ምዃኑ ኣፍሊጡ። ልዕሊ 1 ሚልዮን ዝኾን ፈልስና እቲ ክራማት ኣብ ጽቡቕ ኩነታት ስለ ዘሎ፣ እቲ ናይ ንምትካል ድሉዋት ኮይኖም ኣለዉ። ኣብዚ መደብ ምትካል እቶም መሻርኽትና እንብሎም፣ ሓደ ክረምታዊ ማእቶት ተምሃሮ፣ ካልኣይ መንግስታውን ዘይመንግስታውያን ትካላት፣ ሳልሳይ ኣብያተ ትምህርቲ፣ ራብዓይ ናይ እምነት ቦታታት፣ ሓምሻይ ብሰራዊት፣ ሻድሻይ ብውልቂ ኣገረብቲ፣ በዚኣቶም ዝኣመሰሉ እዚ ንኽትከል ኣብ ዝኾኑ ቦታታት ምስዚ ሕጂ ሓድሽ መንግስቲ ዘርጊሕዎ ዘሎ ኣዋጅ ዝኾነ ሰብ ኣብ ከባቢኡ ገረብ ተኺሉ ከዕቢ ግዴትኡ ዘይኮነ ዜግናዊ ሓላፍነቱ እዩ። ዓመት ሙሉእ ኸኣ ተኸናኺኑ ከዕብዮ ከም ዘለዎ ዝጉስጎሰሉ ዘሎ ስራሕ ብምዃኑ፣ እዚ ደሊናዮ ዘለና ፈልሲ ብዝቐልጠፈ ከም ዝትከል ምስ ግራማት ክንጓየ ኣብ ምድላዋት ኢና ንርከብ። ኣብ መወዳእታ ድማ፣ በብዓመቱ ዝካየድ መደባት ምግራብ ኣድማዒ ውጽኢት ምእንቲ ክህብ፣ ኩሉ ኣካል ሕብረተሰብ ነቲ ዝተተኽለ ፈልስታት ኣብ ምዕቃብን ምክትታልን እጃሙ ከበርክት ጻውዒት ቀሪቡ። ኣብ ዞባ ደቡብ ክረምታዊ ወፍሪ ተምሃሮ ንልምዓት ሎሚ ዓመት ንመበል 24 ግዜኡ ይካየድ ከም ዘሎ ሰነዳት ጨንፈር ሚኒስትሪ ትምህርቲ የነጽር። ኣባላት ማሕበረ ኮም ኤርትራውያን ነበርቲ ስዊዘርላንድ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ትሽዓተ ዓረብያታት ማለት ዊልቸር ብሓገዝ ኣበርኪቶም። ኣብ ማእከላይ ቤት ጽሕፈት ማሕበር ኣብ ዝተኻየደ ስነ ስርዓት ነቲ ሓገዝ ዘረከበት ወይዘሮ ሰናይት ተወልደ መድህን ንሓርበኛታት ስንኩላን ምድጋፍ ናይ ነፍሲ ወከፍ ዜጋ ሓላፍነት ምዃኑ ብምጥቃስ፣ እተን ዊልቸር ናብ ሃገር ክለኣኻ ንዝተሓባበረ ሬድ ሲ ወኪል ጉዕዞ ብስም ማሕበረኮም ኤርትራውያን ነበርቲ ስዊዘርላንድ ኣመስጊና። ሓላፊ ክፍሊ ውደባን ሓበሬታን ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ መሓመድ ኑር እድሪስ ንኤሪና ኣብ ዝሃቦ ሓበሬታ፣ እቲ ሓገዝ መቐጸልታ ናይቲ በብግዜኡ ክብርከት ዝጸንሐ ዝተፈላለየ ሓገዛት ምዃኑ ብምጥቃስ፣ ማሕበረኮም ኤርትራውያን ተቐማጦ ስዊዘርላንድ ንዝገበሮ ኣበርክቶ ብስም ማሕበር ኣመስጊኑ። ንዜናታት ወጻኢ ድሕሪ እዛ ሓጻር መሰጋገሪት። ኣብ ዜናታት ወጻኢ፣ ኣብ ምዕራብ ኤውሮጳ ዝወቅዕ ዘሎ ዝናብ ብዘስዓቦ ዕልቕልቕ ከቢድ ሰብኣውን ንዋታውን ክሳራታት ይወርድ ኣሎ። በዚ መሰረት፣ ኣብ ምዕራባውን ማእከላይን ጀርመን ብዝተኸሰተ ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 90 ክብ ከም ዝበለ ተፈሊጡ። ብሰንኪ እቲ ተፈጥሮኣዊ ሓደጋ ኣማኢት ካልኦት ደሃዮም ጠፊኡ ብምህላዉ፣ ቁጽሪ ምዉታት ብተዓጻጻፊ ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ጀርመን ኣሚቶም ኣለዉ። ኣብ ትሕተ ቅርጺ እውን ብቐሊል ዘይግመት ዕንወት ከም ዝወረደ ዝገለጸ መንግስቲ ጀርመን፣ ኣብ ምዕራባውን ማእከላይን ክፋል ሃገሩ ህጹጽ ናይ ሓደጋ እዋን ድንጋገ ኣዊጁ እዩ። እቲ መንግስቲ ኣብ ስርሒት ምድሓን ህይወት ዝተሓጋገዙ ኣሽሓት ኣባላት ሰራዊት ኣዋፊሩ ከም ዘሎ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ኣብ ቤልጅየም፣ ሆላንድ፣ ላክስበርግን ብዝተኸሰተ ተመሳሳሊ ሓደጋ ኣብ ህይወት ሰብን ንብረትን ክሳራ ከም ዝወረደ ማዕከናት ዜና ኣቃሊሐን። ብሰንኪ እቲ ሓደጋ ንዋታዊ ዕንወት ክወርድ እንከሎ፣ ኣሽሓት ሰባት ካብ መንበሪ ኣባይቶም ከም እተመዛበሉ እቲ ሓበሬታ ኣፍሊጡ። ኣብቲ ከባቢ ዝወቅዕ ዘሎ ሓያል ዝናብ ንዘይተወሰነ መዓልታት ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ ኤውሮጳ፣ ኩሉ መዳያዊ ክሳራታት ከይዛይድ ስግኣቶም ገሊጾም ኣለዉ። ኣብ ሪፓብሊክ ደቡብ ኣፍሪቃ ብዝተወልዐን ሰሙን ኣቑጺሩ ዘሎን ህዝባዊ ናዕቢ ናይ ዝሞቱ ሰባት ቁጽሪ ናብ ልዕሊ 100 ክብ ከም ዝበለ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ገና ዘይሃደአ ናዕቢ ኣማኢት ከም ዝቖሰሉን ልዕሊ 2200 ኣብ ትሕቲ ቀይዲ ከም ዝኣተዉን ጸብጻባት ሓቢሮም። ብዘይካዚ ኣብ ንብረት ዝወርድ ዕንወት ከም ዝዛየደ፣ ኣብ ልዕሊ ትካላትን ኣባይትን ዝካየድ ዝምታ ድማ ብዝሰፍሐ መልክዑ ከም ዝቐጸለ ናይ ቀረባ ተዓዘብቲ ገሊጾም። ነቲ ናዕቢ ንምቁጽጻር ልዕሊ 25,000 ኣባላት ሰራዊት ዘዋፈረ መንግስቲ ደቡብ ኣፍሪቃ፣ ልዕሊ 12,000 ካልኦት ኣብ ተጠንቀቕ ክጸንሑ ኣዚዙ ኣሎ። እዚ ፕረዚደንት ነበር ጃኮብ ዙማ ኣብ ትሕቲ ቀይዲ ድሕሪ ምእታዉ ዝተወልዐ ህዝባዊ ናዕቢ ናብ ሓያሎ ከተማታት ብምልሓሙ ንምህድኡ ብድሆ ከም ዝፈጠረ እዮም ምስ ኩነታት ደቡብ ኣፍሪቃ ቅርበት ዘለዎም ወገናት ዝጠቕሱ። ቀዳማይ ሚኒስተር ሊባኖስ ኮይኑ ዝተረቑሐ ሳዓድ ኣልሓሪር ትማሊ 15 ሓምለ ብወለንትንኡ ካብ መዝነቱ ከም ዝወረደ ይቃላሕ ኣሎ። ሳዓድ ኣልሓሪሪ ብሓድሽ መንግስቲ ንምቋም ብዝቐረቦ እማመ ምስ ፕረዚደንት ሚሸል ዖን ክሰማማዕ ስለ ዘይከኣለ ነቲ ስጉምቲ ከም ዝወሰደ እዩ ዝግለጽ ዘሎ። ቀዳማይ ሚኒስተር ኣልሓሪሪ ኣብ ኣቃውማ ሓድሽ መንግስቲ ምስ ፕረዚደንት ሚሸል ዖን ከካይዶ ዝጸንሐ ዝርርብ ከም ዘይተዓወተ እዩ ዝሕብር። እዚ ሓድሽ ምዕባለታት እዚ ንፖለቲካውን ማሕበረ ቁጠባውን ቅልውላው ሊባኖስ መሊሱ ዘጋድድ ምዃኑ ምስ ኩነታት እታ ሃገር ቅርበት ዘለዎም ወገናት ይገልጹ። ሳዓድ ኣልሓሪሪ ኣብ 2019 እውን መዝነቱ ናይ ምግዳፍ ተመሳሳሊ ስጉምቲ ወሲዱ ምንባሩ ኣይርሳዕን። ናይ መወዳእታ ዜና። ዕጡቕ ጉጅለ ጣሊባን ብመንግስቲ ኣፍጋኒስታን ተቐይዶም ዘለዉ ኣባላቱ ምስ ዝልቀቑ ንሰለስተ ኣዋርሕ ተኹሲ ከቋርጽ ከም ዝኽእል ኣሚቱ። እቲ ዕጡቕ ጉጅለ ብውሕዱ 7,000 ኣባላቱ ተኣሲሮም ከም ዘለዉ እዩ ዝገልጽ። ይኹን እምበር መንግስቲ ኣፍጋኒስታን ነቲ ካብ ጣሊባን ዝቐረበሉ ጠለብ ዛጊት ምላሽ ኣይሃበሉን ዘሎ። መንግስቲ ኣፍጋኒስታን ኣቐዲሙ ዝለቐቖም ልዕሊ 5,000 ኣባላት ጣሊባን ዳግማይ ኣንጻሩ ከም ዝዓጠቑ እዩ ዝኸስስ። እዚ ከምዚ ኢሉ እንከሎ፣ ሰራዊት ኣፍጋኒስታን ብ14 ሓምለ ኣብ ትሕቲ ጣሊባን ዝኣተወ ምስ ፓኪስታን ንዘዳውብ ስትራቴጂካዊ ከባቢታት ከም ዝመልሶ ይገለጽ ኣሎ። ኣብ ልዕሊ ሰራዊት መንግስቲ ላዕለዋይ ኢድ ሒዙ ከም ዘሎ ዝግለጽ ጣሊባን ግና ነቲ መግለጺ ነጺግዎ ኣሎ። ኣብ መንጎ ሰራዊት መንግስትን ጣሊባንን ዝካየድ ዘሎ ውግእ ነቲ ብሰንኪ ግዳማዊ ምትእትታው ዝተፈጥረ ጸጥታዊ ወጥሪ መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ የረድኡ። ንጣሊባን ንምድምሳስ ብዝብል ዕላማ ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ተፈጢሩ ዘሎ ኩሉ መዳያዊ ቅልውላው ምዃኑ ይጥቀስ። ዜና ንምዝዛም ኣርእስቲ ዜና ክንደግም። ትማሊ ብዝተገብረ መርመራታት 35 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 72 ድማ ተፋንዮም። ኮሌጅ ሕርሻ ሓመልማሎ 327 ተምሃሮ ብቀዳማይ ዲግርን ዲፕሎማን ኣመሪቑ። ኣብ ዞባ ደቡብ ብወፍሪ ተምሃሮ ንልምዓት ኣድማዒ ስራሕ ይሰላሰል ኣሎ። ኣብ ምዕራብ ኤውሮጳ ብሓደጋ ዕልቕልቕ ሰብኣውን ንዋታውን ክሳራታት ይወርድ ኣሎ። ኣብ ደቡብ ኣፍሪቃ ብዝተወልዐ ናዕቢ ናይ ዝሞቱ ሰባት ቁጽሪ ልዕሊ 100 በጺሑ። ቀዳማይ ሚኒስትር ሊባኖስ ኮይኑ ዝተረቑሐ ሳዓድ ኣልሓሪሪ ወለንትንኡ ካብ መዝነቱ ወሪዱ። ዜና በዚ ዛዘም፣ ምስ ተርፉ መደባትና ብሩኽ መዓልቲ። ሰላም፣ ከመይ ትውዕሉ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ግጥማት ዋንጫ ዘዋሪት ዞባ ማእከል 2021 ትማሊ ሓሙስ ብዝተፈላለዩ ጸወታታት ቀጺሉ ነይሩ። ፈለማ ገዛ ባንዳ ምስ ፓራዲዞ እያ ተጻዊታ። ኣብዚ ግጥም ድማ ክልቲኤን ጋንታታት ብናይ ሓባር ውጽኢት ባዶ ባዶ እየን ተፈላልየን። ስዒበን ናብ ሜዳ ዝወረዳ ድማ ኣዱሊስን ኩባንያ ሰምበልን እየን። ተወዳዳርነታ ካብ ግዜ ናብ ግዜ እናዓበየ ዝኸይድ ዘሎ ሰምበል ጸወታ ብምዕላል ሓያል ፈተነታት ኣካይዳ እኳ ተነበረት፣ ንዕረፍቲ ግን እዘን ክለባት ብዘይ ሸቶ ባዶ ባዶ እየን ተፈላልየን። ድሕሪ ዕረፍቲ ኣብ ዝቐጸለ ግጥም ሰምበል ኣብ መበል 55 ደቂቕ ካብ ስሞን ተኽላይ ከምኡ ድማ ኣብ መበል 90 ደቂቕ ካብ ተቐይሩ ናብ ሜዳ ዝወረደ ቢንያም ጳውሎስ ብዝረኸበተን ክልተ ሸቶታት 2-0 ተዓዊታ ወጺኣ። ግጥማት ዘዋሪት ዋንጫ ዞባ ማእከል ዝመጽእ ሰንበት ካብ ሰዓት 2 ድሕሪ ቀትሪ ኣትሒዙ ኣብ ስታዲየም ኣስመራ ብክልተ ጸወታታት ቀጺሉ ክውዕል እዩ። በዚ መሰረት ኣልታሕሪር ኣንጻር ዕዳጋ ሓሙስ ከምኡ ድማ ኣስመራ ቢራ ምስ ኩባንያ ሰምበል ክጻወታ እየን። ኣብ ከተማ ጾሮና ንኣስታት ሰለስተ ኣዋርሕ ክካየድ ዝጸንሐ ስፖርታዊ ውድድራት ተዛዚሙ። እዚ ካብ ወርሒ ሚያዝያ ጀሚሩ ክካየድ ዝቐነየ ስፖርታዊ ውድድራት ዝሓለፈ 27 ሰነ ከም ዝተዛዘመ እዩ ካብቲ ቦታ ደንጉዩ ዝበጽሓና ዜና ኣመልኪቱ። እዚ ብሰለስተ ዓይነታት ውድድራት ማለት ኣትሌቲክስ፣ ኩዕሶ እግሪ ከምኡ ድማ ኩዕሶ መርበብ ክካየድ ዝወርሐ ውድድራት ከኣ ዝስዕብ ውጽኢታት ተረኺብዎ ኣሎ። ኣብ ኩዕሶ እግሪ ቀዳማይ ዲቪዥን ቀዳመይቲ ጋንታ ንስሪ ዓባይ ዋንጫን መዳልያን ኩዕሶን፣ ካልኣይቲ ጋንታ ሰላም 3 ኳዕሳሱ፣ ሳልሰይቲ ኸኣ ጋንታ ድቢ 2 ኳዕሳሱ ክቕበላ እንከለዋ፣ ኣብ ናይ ካልኣይ ዲቪዥን ድማ ቀዳመይቲ ጋንታ ሽላን ዋንጫን ኩዕሶን፣ ካልኣይቲ ጋንታ እግሪ ምኸል 2 ኳዕሳሱ፣ ሳልሰይቲ ጋንታ ዋርሳይ ሓንቲ ኩዕሶ ተሸሊመን። ካብ ደቂ ኣንስትዮ ኸኣ ጋንታ ወይኒ ሓረግ ቀዳመይቲ ብምዃን ዋንጫን መዳልያን ኩዕሶን ክትሽለም፣ ካልኣይቲ ጋንታ ሰማእታት ብምዃን ክልተ ኳዕሳሱ ተሸሊማ። ዳንኤል ተስፋኣለም ካብ ጋንታ ሰላም ብሉጽ ኣመዝጋቢ፣ ሳልሕ ናስር ካብ ሰላም ድማ ብሉጽ ተጻዋታይ ኮይኖም ተሸሊሞም እዮም። ኣብ ናይ ኩዕሶ መርበብ ደቂ ተባዕትዮ ኸኣ ቀዳመይቲ ንስሪ፣ ካልኣይቲ ሰላም፣ ሳልሰይቲ ጽንዓት ብምዃን ክዕወታ፣ ኣብ ናይ ደቂ ኣንስትዮ ኸኣ ወይኒ ሓረግ ቀዳመይቲ፣ ሰማእታት ድማ ካልኣይቲ ኮይነን። ኣብ ውድድራት ኣትሌቲክስ ምስ ንዕዘብ፣ ኣብ 100 ሜትሮ ደቂ ተባዕትዮ ቀዳማይ ንያት ታደሰ፣ ካልኣይ ናትናኤል ደስበለ፣ ሳልሳይ የማነ ካሕሳይ ብምዃን ውድድሮም ክዛዝሙ፣ ኣብ ናይ 200 ሜትሮ ቀዳማይ ቢንያም ኣብርሃ፣ ካልኣይ ናሆም መብራህቱ፣ ሳልሳይ ማሕፉዝ ዓብደልዋስዕ። ኣብ ናይ 400 ሜትሮ መድሃኔ ጋይም፣ ሄንሪ ኣብርሃም፣ ሮቤል ጸጋይ ካብ ቀዳማይ ክሳብ ሳልሳይ ደረጃ ሒዞም ክዛዝሙ እንከለዉ፣ ኣብ 800 ሜትሮ መድሃኔ ጋይም፣ ኢብራሂም ሳልሕ፣ ንያት ታደሰ። ኣብ ናይ 1000 ሜትሮ መድሃኔ ጋይም፣ ኣብራር መሓመድ ኑር፣ መሓመድ ስዒድ ናስር ዕዉታት ኮይኖም ዘለዉ ኣትለታት እዮም። ኣብ ናይ ደቂ ኣንስትዮ ኸኣ 100 ሜትሮ ቀዳመይቲ ልዋም ኣንገሶም፣ ካልኣይቲ ሰምሃር ብርሃነ፣ ሳልሰይቲ ኣዝመራ ዓንደማርያም። ኣብ ናይ 200 ሜትሮ ኸኣ ባና ይባልህ፣ ሜላት ዘርእሰናይ፣ መብርሂት ፍስሃ። ኣብ 400 ሜትሮ ልዋም ኣንገሶም፣ መብርሂት ፍስሃ፣ ኤሊዛ ኣንገሶም። ኣብ 800 ሜትሮ ኸኣ ልዋም ኣንገሶም፣ መብርሂት ፍስሃ፣ ኤሊዛ ኣንገሶም ብምዃን ክዕወታ እንከለዋ፣ ዕዉታት ጋንታታትን ኣትለታትን ዝተዳለወሎም ሽልማት ከኣ ካብ ኢድ ዝተፈላለዩ ሓለፍቲ ናይቲ ንኡስ ዞባ ተቐቢሎም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።